እንታይ ኢና ንሰምዕ ኣለና? በዓቲ እንታይ ደኣ ክልተ ዝወለድኪ ዘይትመስሊ፣ በዓቲ ስኺ ስተምሪ፣ ገለ ኢሎም ኣብዚ ናይ ከንፈረን ብኢዶም ገረም ሕዝ የብልወን፣ ከይትረድኣ ጓል፣ በቃ እዛ ከንፈራ እንዳሓዘታ፣ እንታይ ኢሉኒ ገለ መለ ክንዲ ተስተባህል፣ ዳውሬት ንገዛ ጥራይ ትኸይድ፣ ክድውለሉ እኮ ረፋዕ ኢላ ኣብቲ ገዛ። ከምኡ እውን እዚኦም ጥራይ ኣይኮኑን። ጸራሪባ ሰላም ልቢ መን ይማርኽ። እታ ጓል ሃገረይ ጥዕምቲ ሓላል ዘይስቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ፍልይ ፍልይ ብዝበሉ መደባት ሒዘ ተመሊሰ መፂአ እኒኦኹ። ካባኹም እንታይ ትፅበ ትፈልጥዎ ኢኹም። ላይክ ጌርኩም እዛ ቪድዮ ጀምሮ። ፅበትኩም ላይክ፣ ላይክ ግበሩ። ላይክ ጌርኩም ኢኹም ኢለ ሓስብ። ኸዚ ቻናል ድማ ሰብስክራይብ ምግባርኩም ኣይትርስዑ። ንዓይ ምብርታዕ ስለ ዝኾነኒ፣ ኤኒ ኮመንት ሃሊኩም ኮመንት እውን ትኽእሉ ኢኹም። ኸዚ ናብዘን ዘዘጋጀኹዎ ቪድዮታት ንኸድ። ጥዑም ዝበሃል ስደት የለን። ኣብ ስደት ኮንካ ክትገብሮም ዝግበኣካ ነገራት ጥራይ ክትገብር ኣለካ። ንምንታይ ወጺኻ ዕላማኻ ክትፈልጥ ኣለካ። ኣብዚ ሞያ ተጥሪ፣ ስራሕ ትሰርሕ፣ ትመሃር፣ ግዜኻ ብግቡእ ትጥቀመሉ። ካብቶም ንፈትዎም ነፍቅሮም ስድራና ተፈላሊናስ ኣብዚ ኣብ ዘይጠቕመና ክንውዕል፣ ነንሕድና ክንበኣስ፣ ናይ ነብስና ጽልኢ ክንገብር፣ መሰረቱ ነብስና ክንዝክር ኣለና። ንነብስና ቅድም ክነፍቅር ኣለና። ነብስኻ ከየፍቀርካ ንሰብ ክተፍቅር ተኾንካ ምስሉይነት ጥራይ እዩ። ከምዚ ዓባይ ኦም ሳግላስ ንትሕቲኣ ከይጽለለስ ኣብ ማዕድያ ተጽልል እዩ ዝኾን ዘሎ። ዕላማይ ዝፈልጥ ሰብ እየ። ንምንታይ ተሰዲደ ኣለኹ? ተሰዲደ ከ እንታይ ክገብር ኣለኒ? ዝሓስብ ሰብ እየ። ጽባሕ ንግሆ ዓደይ ክምለስ እየ፣ ኣብ ስደት ኣይብልን እየ። እንታይ ሒዘ እየ ከ ክምለስ? መምጽኢ ዕላማና ንፍለጥ፣ ስደት ከም ዘለና ከኣ ንዘክር። ከም ዝመስለኒ እዛ ጉዳይና መንጎኛ ነእትወላ ኣለና መስለኒ። ከመይ? ማለት ሰብ ጎደና ረረኺቦም፣ "ንስኻ ዲኻ ወዲ ሹቕ፣ ንስኻ ዲኻ ወዲ ሹቕ፣ ንስኻ ዲኻ ወዲ ሹቕ" ይብሉኒ ኣለዉ። እወ በሎ። ሕርማ እዮም ከቃጥቡኻ ደልዮም ዘለዉ። ሰለስተ መዓልቲ ጌርና ኣለና፣ ዝመጸት ሕርማ ኣይረኣኹን። ምናልባት ሓጀር ገለ ከቃጥቡኒ እንድሕር ሓስቡ ኣለዉ ግን፣ ክቐናጥበኩም ምዃነይ ኣብ ግምት ገለ ኣእቲኹሞ ኣለኹም ዲኹም? እንታ ቤትና ምእንቲ ፍቅር እያ። ኣታ እንታይ ኢኻ ብትሕቲ መልሓስካ ትዛረብ ዘለኻ? ጀምዓ ቸብ ኢልካለይ ኣለኻ ዲኻ? ኣታ ቸብ ክብለልካ ባዕለይ ዘይነኽሰካ። ትነክስ ተትኸውን ደኣ እንተኾንካ ደይነኸስካ? ማነ ተሃሪመ ገዛ ዘይኣቱ? ተተሃሪምካ ደኣ ሆስፒታል ጥራይ ኢኻ ክትኣቱ ትኽእል። ውጻእ ጥራይ ክሸይፈካ። ይውጻእ ጥራይ? ወጺኻ እንታይ ክትገብር? ትገብሮ ባዕለይ ኣለኹ። ኣነ ከየውጻእካ እንታይ ክትገብር? ሃኛ ሰክት፣ ሰክት፣ ሰክት። ኣዘካ ከይተስምዓ ሰክት። ገዛ ሸጒረ ኣብዚ ከጻፍፈኩም እየ። ነጅስ። ከዲስ። ያ ምሳኹም ከኣ ፍቕሪ ምምስራተይ ይገድድ እየ ኣነ ፋራ ኣነ። ያ ወዲ ሽኸይ፣ ያ ወዲ ሽኸይ፣ ዋ፣ ድሩብ ክትድርብ፣ ምሉእስ ክትምለስ ወዲ ሽኸይ፣ ዋ፣ ንዓባ ወዲ ሽኸይ፣ ኡነ ኮንካ ድወይ ክውን፣ ዋ፣ ኩሉ ነገር ትፈልጥ ኢኻ፣ ብቐዳማይ ብሓሳብ ክሳይ ዝጨርና ነገር ተረዲእካ ምሽ ወዲ ሽኸይ፣ ኩሉ ነገር ትፈልጥ እንዲኻ እሞ፣ ኣታ ሃለፍታ ገብረልካ ኣሎ። ሃለፍታ ኣይኮነን ወዲ ሽቕ፣ እዚ ሓበሬታ እዩ። ትፈልጥ? እዚ መርዓኻ እንድዩ፣ ብሕጂ ሓኸለኻን ሓማውትኻን ኣለካ። ኮይስ። ነጅስ። ኣብሽር። ጸፊሕ። ድሕሪ ሕጂ ምሳኹም ፍቕሪ የለን። ወዲእና፣ ከብድን ሕቖን ኬንና ኣለና። ድሕሪ 11 ዓመት ናይ ስደት ጉዕዝኡ ነዲኡ ምስ ረኸባ፣ ተንበርኪኹ እዩ ይቕሬታ ሓቲትዋ። ምኽንያቱ እቲ ዝጀመሮ ጉዕዞ ስደት ከምቲ ዝሓሰቦ ኣይከደሉን። ካብ ኤርትራ ክወጽእ እንከሎ ወዲ 14 ዓመት እዩ ነይሩ። ብትግራይ ገይሩ፣ ብሊብያ ሰጊሩ፣ ዓዲ ጥልያን ሓሊፉ፣ ኣብ ሃገረ ስዊዘርላንድ ክቕመጥ ጀሚሩ። ትሕቲ ዕድመ ኮይኑ ናብ ስዊዝ ምስ ኣተወ፣ ብሰንኪ ጌጋ ምኽሪ ናይ ሓወቦኡ ኣብ ዘየድሊ ነገራት ወዲቑ። ክሳብ ናብ መገዲ ባቡር ከይዱ እውን ነብሱ ከጥፍእ ፈቲኑ ነይሩ። ካብ ስዊዝ ሃዲሙ ናብ ሆላንድ ተመሊሱ። ካብ ሆላንድ እውን ዓሸራ ናይ ስዊዝ ኣለካ ብምባል ናብ ስዊዝ ጠሪዞም መሊሶሞ። ብሓፈሻ ኣብ ኤውሮጳ ዝጸንሐን ዓመታት ኣብ መስተ፣ ኣብ ሓሽሽ፣ ኣብ ሕማቕ ነገራት ወዲቑ። መጠረሽትኡ ናብ ኣፍሪቃ ክምለስ ኣለኒ ብምባል ከምዚ ትርእይዎ ዘለኹም ድሕሪ 11 ዓመት ምስ ኣዲኡ ምስ ተራኸበ እዩ ኣብ ብርካ ወዲቑ ይቕሬታ እንዳሓተተ ወላ ሓንቲ ዘይሓገዞም ህይወት ስለ ዘይሓገዘቶም ምዃኑ ነጊርዋ። ጉዕዝኡ ኣየብቅዕን። ብኡ ገይሩ ናብ ጁባ ከይዱ። ኣብ ጁባ ብዙሕ ከርተት ኢሉ ናብ ኡጋንዳ ተመሊሱ። ኣብዚ ሕጂ ግዜ ኣብ ኡጋንዳ ሕማቕ ኩነታት ይሕልፍ ኣሎ። ኣብ ህይወቱ ብዙሕ ግዜ ውድቀትን ጥልመትን እዩ ኣጋጢምዎ። ኣቦኡ ኣብ ዶብ ጁባ ምስ ተተሓዘ ገንዘብ ክፈለለይ ምስ በሎ ከም ዝኣብዮ፣ ሓፍቱ ኣብ ኡጋንዳ ምስኡ ትቕመጥ ዝነበረት ምስ ተመርዓወት ሓዋ ገንዘብ ስለ ዘይብሉ ከም ዝነዓቐቶ፣ ብዙሕ ሽግር ምስ ሓፍቱ ከም ዘሕለፈ፣ ብብዙሓት ሰባት ከም ዝተጠለመ፣ ብሓፈሻ ኩሉ ዓይነት መከራን ሽግርን ከም ዘሕለፈ ብናቱ ቲክቶክ ሕቡእ ቃንዛ ብዝብል ኣካውንት ኣካፊሉ። ናይዚ ዛንትኡ ምሉእ ትሕዝቶ ኣብ ዩቱብ ብድምፂ ገይረልኩም ስለ ዘለኹ ኣብ ዩቱብ ክትርእይዎ ትኽእሉ ኢኹም። ናቱ ፍቓድ ሓቲተ እየ ዘርጊሐዮ። ዛንትኡ ኣዝዩ ነዊሕን ተንካፍን ከርተት ዝመልኦን እዩ። ናቱ ኣካውንት ናይ ቲክቶክ ሕቡእ ቃንዛ ዝብል ኮይኑ ኣብ ናተይ ቲክቶክ ኣብ ታሕቲ ስለ መንሽን ዝገብሮ እውን ኣቲኹም ክተተባብዕዎ፣ ካብዚ ንላዕሊ ክንሕግዞ ንኽእል እንተደኣ ኮይንና እውን ክንዘራረብ በዚ ኣጋጣሚ ክዕድመኩም እደሊ። ከምዚኦም ዓይነት መንእሰያት ታሪኾም ዘይነገሩ ስደት መጺኦም ብዙሕ ሽግር ገልታዕታዕ ዝረኸቡ ከም ዘለዉ ናይዚ ዛንታ ሰሚዖም ብዙሓት ኣነ እውን ከም ናትካ ሓሊፈ ዝብሉ ኣብ ቦታ ኮመንት ክትርኢ እንከለኻ ስደትና ክንደይ ዛንታ ጼሩ ከም ዘሎ ትዕዘብ። ንኹልኹም ኣብ ሽግርን ኣብ ጸገምን ዘለኹም፣ ናብራ ስደት በርቲዕኩም ትቃለሱ ዘለኹም እግዚኣብሔር ዕረፍቲ ይሃብኩም፣ ኩሉ ሽግርኩም ይቐንጥጠልኩም። ብሩኽ ሰንበት ኣየሳእነና። ይቐንየለይ። ፍቕሪ ከዓ ብኸምዚ ኮነ ዝግለጽ ሓወይ ናተይ። ዋዕ። ሕጂ ኣበይ ትፈልጠኒ? ኮፍ ጥራይ በል። ካብዚ ናተይ ንላዕሊ ዳ ከመይ እሞ ክገልጸልኪ? መን እሞ ዝገልጾ ካብዚ ናተይ ዳ? እምቢ፣ ኣይከውንን። እምቢ። ኣይከውንን እዩ። እምቢ። ከይሓሰብኩሉ፣ ከይሓሰብኩሉስ እምቢ። ትሓስብሉ ኢኺ። ዋዕ፣ ወይ ክትሓስብሉ ኢኺ። ኣበለው በዓል ግዜ ሃበኒ፣ ክሓስበሉ እየ። ምድማር፣ ምምቃል፣ ምጉዳል ኩሉ። ኣበይ ፈልጠካ? ማትማቲክስ ኣበሎ። እሞ እንታይ ደኣ እሞ? ሃንደበት ክሓስበሉ እየ ድበሃል ቅድም። ኣነ ኸዓ ግዜ ክበኪ እየ፣ ሕሰብሉ። ኣንስ ጥዑይ ኣይኮንካን ዝሓወይ መዓረይ። እሞ ቁልቁል ብኣፋ እምቢ ትበልኒ፣ ክሓስበሉ ኸዓ በልና፣ ኣነ ኸዓ ቀስን። ሕሰብሉ ትፊፈ ብል በጃ። ኣይከውንን፣ ኣይከውንን ዝሓወይ። ኣይከውንን እዩ። ክትሓስብሉ ኢኺ። ዋ፣ ትሓስቢ ኢኺ። ጥዑይስ ኣይኮንካን። እሞ ክትሓስብሉ ኢኺ። ዓለም ከኣ ብምሕሳብ እያ ትኸይድ። ዋ፣ ስራሕ ክትጅምር ትሓስብ፣ መርዓ እንድሕር ቆጺርካ ትሓስብ፣ ኩሉ ነገር ተቆጺርካ ትሓስብ። ከምዚ ኣነ ድሓተኩ ዘለኹ ንዓኺ ብፍቕራዊ ጉዳይ ዓቢ ኸኣ ትሓስቢ። ኩሉ ክፈልጠካ፣ መጻኢና እንታይ ኢኻ፣ መን ኢኻ፣ ኩሉ እባ ሕሰብሉ እባ። ሕሰብሉ በጃ፣ ትፊተይ፣ በጃ። ኣይከውንን እዩ ዝሓወይ መዓረይ፣ እምበር ክጥዑይ ዲኻ? እንድሕር ደኣ ክሓስበሉ ኢልክኒ፣ እዚ ፕላን ኤ እዩ። ፕላን ቢ ብዚኣ ክድረክ እየ፣ ረያ፣ እዚኣ። እዚኣ ኣላ ፒሳ ገለ ዓይነት ኣብኣ ክድረክ እየ። ደሓን፣ ደሓን ዝሓወይ። ንስኻ ጥዑይ ኣይኮንካን። ምሕረት የውርደልካ። ዋ። ንዒ ፊፊ፣ ንዒ ጽባሕ ንግሆ ከይትጠዓሲ ንዒ። ክትሓስብሉ ኢኺ በሊ። ወይለ፣ ኣነ ሰመረ ኣነ። ኣነ ሰመረ ሃብተማርያም ስምረይ ደኣ ዝገበርክዎ መዓሰ ደቁሰ ኮይነ። ገና፣ ገና እዚ ትርእዮ ዘለኺ ትብጻሕኹም እዩ። ገና ብሕጂ መርዓ ኣሎ፣ ሕጸ ኣሎ፣ ጥምቋ ኣሎ፣ ሓማውቲ ኣሎ፣ ብዙሕ ኣሎ። ሓዋዊሰዮ እንደ ደሓን ተረዲእዮ ባዕሉ። ፊፊ፣ ፊፊ፣ ሟ። ዋ፣ ወላ ብብሉቱዝ። ኣቲ ግደፍ። ከይዳ። ጎቦ ዓይኒ ክትርእያ ኣለኹ እዛ ሬስቶራንት። ሎምስ ደፊርካ ባበይንኻ ጸኒሕካ? ገዳም፣ ገዳም፣ ቅልጽም ጥራይ፣ ቸርፔሎ ዚሮ። እንታይ ደኣ? ካባኻ እንዳሃደንኩ ደኣ ክነብር? ተኾርሚኻ ሞት እዩ፣ ኣሳፊሕካ ሞት እዩ። ኣነ እኮ ናትካ ነገር ግርም እዩ ዝብለኒ። ቁሩብ፣ ቁሩብ ማሕፈር ድበሃል የብልካን ምሽ? ኣነ ክትሓፍር ስኻ ክንደሓን ብሓንሳእ ኣለና። ግደፈና በጃኻ ኢለካ። ኣይትፈክር። ህይወት ሰልችና ኣሎ። እንታይ ትብል ወደይ? ከምዛ ዝብለካ። ገና ሓሞት ስጋ ዝጥዕመካ ክገብረካ እየ፣ ሓራይ? ክላ ወሪድካ ንዓኻ ምሓሸካ። ኣኺልካ ክትፍክር። ብቐዳማይ ደይበተንኩኻን። ሕጂ ኸ እንታይ ክትደግም ኢኻ መጺኻ ዘለኻ? ተዛረብ። ደይና ኢኻ እታ። ነቲ ብኽንደይ ሓይሊ ተሳሒግካ፣ ኣዘንጊዕካ፣ ብኽልተ ኢድካ ገለ ዝደርበኻ ጥርሙዝ ዲኻ? ኣታ ሕፈር እስኪ በጃኻ። መሕፈር ዳ የብልካን እምበር እስኻ። ይኣኽለና። ተማዊትና መቸም ነብስና ኣድሒንና ኣለና። ምቅባጽካ ቀሊል እዩ። ንዓኻ ግን ኣብዛ መሬት ከለኻ እየ ከሳቕየካ። ዳር ትርኢትካ ከርእየካ እየ። ኣታ ግዳም እኒኦ እንዶ በሎ። እንታይ ኣብ ሕማቅካ ውዒለ ክሳብ ክንድዚ ትፍክረለይ ደላ? ንሳቐይ ዘለና ውሒድና ድዩ? ቸቸ ስቕ በል። እንታይ ስቓይ ርኢኻ? ስቓይ ካብ ሕጂ ዘሎ ተዳሎ ጥራይ። ኦ፣ በቃ ከምኡ ወሲንካ? ያ። አ? እወ። በቃ እሞ ኣነ ክጠፍኣልካ እየ ደሓን። ገንዘብ ኢኻ ምሽ ትውደኒ? በቃ ገንዘብካ ክመልሰልካ እየ። ብድሕሪኡ ግን ካብ ህይወተይ ውፀለይ በጃኻ። ኖ፣ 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 ኖ። ገንዘብ እሞ ይቅበለካኒ። ይህ እንታይ ከፊእኒ ኢልካ? ኖ፣ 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 ሰሌ። ገንዘብ ዳ ንስኻ ሽጉር እንዲኻ። ንዓኻ ውሰዶ ይጥቀመካ። እሞ ካልእ ዳ እንታይ ኢኻ ትብል ዘለኻ ካባይ? እቲ ጥርሙዝ እሞ ቆምጦ። ንሱ ሓደ መዓልቲ ክትሪኦ ኢኻ። ኣታ ሓወይ፣ ብዘረባን ፈኸራን እኮ ኣልባብና ኣጥፊእካልና። እንታይ ዲኻ ክትገብረኒ? ሰሌ፣ ናበይ ደኣ ተሃዊኽካ? ተጸበየኒ እኮ ኢለካ። ኣይጽበየካን እየ። እታ ትገብራ ሕጂ ግበራ። እንካ ርእሰይ፣ እንካ ከኣ እዛ ጥርሙዝ። ጸረታ፣ ሎቕማጽ ዋሒድ። ብኢደይ እሞ ትንክፍ ኣየብለካን እየ። ሰላም በለኒ። ብኢድካ ምትህርራም ገዲፍካዮ፣ ሰላም በለኒ። ኣነ እውን ብጥርሙዝ ምትህርራም ክገድፎ እየ። ኣታ ሰላም በለኒ። ለቢምካ እኳ እየ ዝብለካ ዘለኹ። ንስኻ ሓቅኻ ተዋራዘ። ኣነ ግን እንታይ ከም ዝገብር ኣይፈለጥካን ኣለኻ፣ ሓራይ? ዋ፣ ኣታ ገዳም፣ እስከ ቁሩብ ኣንፈት ሃበና። ውሽጥና እኮ ዘራሪግካዮ። እቲ ትሓስቦ ዘለኻስ ኣንፈት ሃበና። ወይ ካብዚ ዓዲ ክንወፀልካ ጠቕሊልና፣ ወይ ንስኻ ጠቕሊልካ ክትወፅእ። ወይ ንስኻ ክትነብራ፣ ወይ ንሕና ክንነብራ። እወ፣ ኣዳልወና። እንታይ ትሓስብ ኣለኻ? ንሕና ኸኣ ክንዳሎ። ሕጂ እዞም ፈሊጥ ኢና በሃልቲ እንታይ እዮም ዝገብሩ እንድሕር ኢልካ፣ መብዛሕትኡ ግዜ ኣብ ከምዚ ናይ ምጉት መድረኽ ኣይትርእይዎምን ኢኹም። እዚኣ ዘክርዋ ኢኹም። ምስ መዛንኦም፣ ምስ ዓቕሚ ዘለዎም ሰባት ምጉት ንዕመ ተይልካዮም ኣይመፁን እዮም። እዚኣ ቀዳመይቲ ናቶም ጥበብ እያ። እዛ ጥበብ እንታይ እያ? ኩሉ ግዜ ዝብልዎ ክርትዑ ምዃኖም ስለ ዝፈልጡ ብድሕሪ መጋረጃ እዮም። ሓንቲ ዝኽእልዋ ነገር ኣብ ከደናግሩ ዝኽእሉ ገዛውቲ ግን ከይዶም ይዛረቡ እዮም። ሕጂ ብዛዕባ ሃገር ክዛረቡ ከለዉ ኤርትራ፣ ህዝቢ ኤርትራ ጸኒቱ፣ ህዝቢ ኤርትራ ተወዲኡ፣ ህዝቢ ኤርትራ ከምዚ ኮይኑስ ኤርትራ ከነድሕን እዮም ዝብሉ። ኣጽኒትና ከም ብሓጺሩስ ቀቲልና ክንፈጥረኩም ዝዓይነቱ ምጉት እዩ ናይዞም ገለ ደቂ ዓዳትና። ሕጂ ናይ ቀርኒ ኣፍሪቃ ፖለቲካ ሰለስተ ኣማራጺ እዩ ዘለዎ። ቀዳማይ፣ ኣብይ ኣሕመድ እንድሕር ተዓዊቱ፣ ኣብዛ ትመጽእ ዘላ ህሞት፣ ኣብዛ ዘላ ህሞት ኣብይ ኣሕመድ እንድሕር ተዓዊቱ፣ ኤርትራን ኤርትራውነትን ህዝቢ ኤርትራን ሓንሳብን ንሓዋሩን ኣብ ሓደጋ ኣትዩ ማለት እዩ። እዚኣ ኩሉ ግዜ ኣብ ሓንጎልኩም ሓዝዋ። ቀዳመይቲ ሕጊ። ተረዲእኩም ኣለኹም? ኣብ እዚ ኢሳያስ ኣዝባ መን ኢኻ ትብሎ? ኣብይ ኣሕመድ። ንምንታይ ዝብል ክንትንትና ኢና። ቀዳማይ፣ ኣብዚ ሰዓት እዚ ተሪኢኹሞም፣ ዋላ ምስ ኣብይ ዝምድና ክንገብር ገለ ዝብለዉ፣ እሶም ረስዕዎም፣ ደሓን ግደፍዎም። ምኽንያቱ ኣብይ ኣሕመድ ንኤርትራ ሒዙ ነቲ ንሱ ዝሓልሞ ኣሎ። እዚ ኣብይ ኣሕመድ ዝበሃል ወዲ ጥዕና ዘለዎ ኣይኮነን፣ ኩላትኩም ርኢኹሞ ኣለኹም። ሎጂክ ዝሓስብ ኣይኮነን፣ ፖለቲካ ዝርድኦ ኣይኮነን። ባቃ ጽሉል እዩ። ሕጂ ጽሉል ስለ ዝኾነ ንግሆ ተሲኡ እንታይ ይገብር ኣይትፈልጥን ኢኻ። ተሪኢኹሞ መብዛሕትኡ ግዜ። እዚኣ እታ ቀዳመይቲ እያ። እሞ ጸኒትና እንዲና ኢሎም ምጉት ዘምጹ ሰባት ኣለዉ። ያ፣ ንሕና ብዙሕ ከሲርና ኢና፣ ሃገር ግን ኣላትና። ሪመምበር፣ እዚኣ ከይትርስዕዋ። ቃልስና ሃገር ኣላትና፣ ዜጋታት ኢና። ሃገር ምህላውካ ቀሊል ኣይኮነን። ህዝቢ ስለ ዝተበተነ ሃገር የብልካን ማለት ኣይኮነን። የስ፣ we have a country፣ ሃገር ኣላትና። ስማዕ ክነግረካ፣ ኣብ ዓዲ እንግሊዝ መዓት ሂንዳውያን ኣለዉ። ግን ሂንዲ ትበሃል ሃገር ኣብ ዓዲ እንግሊዝ የላን። ኣብ ኒውዮርክ 1100 ኢትዮጵያውያን ኣለዉ። ኢትዮጵያ ትበሃል ሃገር ግን ኣብ ኣሜሪካ የላን። ኣብ ሙሉእ ዓለም ዝተፈላለዩ ዜጋታት ፋሕ ብትን ይብሉ እዮም። ሃገር ግን ከቑሙ ይክእሉን እዮም። መዓት ግሪኻውያን ኣብ ኣሜሪካ ኣለዉ። ግሪኽ ትበሃል ሃገር ግን ኣብ ኣሜሪካ የላን። ስለዚ you have to understand፣ ሃገር ምህላው is very important። ሃገርነት ዘቃልል ሰብ ጥዑይ ኣይኮነን። ሃገር is important። ሃገር ዘይብሉ ህዝቢ፣ by the way፣ ሰብ ካብ መሬት ተፈጢሩ ናብ መሬት እዩ ዝኸይድ። መጀመርታ፣ by the way፣ መሬት፣ መሬት፣ መሬት ንምንታይ መሬት ተፈጢሩ? ምሽ መሬት፣ መሬት ንምንታይ ተፈጢሩ? ንወዲ ሰብ መሬት ስለ ዘድልዮ። መሬት ተዘይብልካ ንምንታይ ትቃለስ? እዛ ኩላ ትርእይዋ ዘለኹም እንታይ ክትብል ትኽእል? ገዛውተይ ተፈሪሱ፣ መንግስቲ ገዛይ መንጢልኒ፣ እዚ ኩሉ ትብል ሰብሲ ከመይ ገይሩ መሬት ኣየድልየንን ይብለካ? ስለዚ ሃገር ኣላትና። ሃገርና ኸኣ ንሕና ንቆጻጸራ ክትከውን ኢና ንደሊ። ሕጂ ንቃወም ዘለና፣ ዘቃውመና ምኽንያት ኣብ ኤርትራ እቲ ዘሎ መንግስቲ ሙሉእ ምሕደራ ኣብታ ሃገር ስለ ዘለዎ፣ ንሕና ድማ ኣብ ሃገርና ክንውስንን ተዛቲና ጉዳያት ከነመሓላልፍን ኢልና ኢና ንቃወም ዘለና። እዚኣ ክትርድእዋ ኣላትኩም። ሃገር ከነጥፍእ ግን ኣይኮንና። ስለዚ no matter what ሃገር ሃገር እያ። ሰላም ሰላም ኩልኩም ክቡራት ኤርትራውያን ኣሕዋተይ ኣብ መላእ ዓለም ትርከቡ። ኣነ ሓውኹም ሳይሞን ሩሶም ሻንጋባ እየ፣ ካብ ከተማ ስቶክሆልም ሽወደን። ኣነ ናብዚ ምፂእኒ ዘሎ ምኽንያት ጉዳይ ይኣክል ማለት ስለተፀዋዕኹ ወይ ስለተረቋሕኹ ገለ ኮይነ ኣይኮንኩን። እዚ ጉዳይ እዚ ናይ ኩልና እዩ። ማለት ሓደ ሰብ ስጋዕ ዝጽዋዕ ወይ ስጋዕ ድርቋሕ ክጽበየ የብሉን። ወይ ከዓ ማለት ርእዩ ከም ዘይረኣየ ኮይኑ ደቂሱ ወይ ከዓ ወላ ሓንቲ ከም ዘይፈልጥ ዘጽቅጥ ሰብ ኣለና። ማለት ኤርትራውያን ንሕና ከምኡ ይኮነን ኣማጻጽኣና ታሪኽና። ንሕና ነዛ እንዳረኣናያ ትጠፍእ ዘላ ሃገር በጃ እንድሕር ዘይንኾነላ ኮይና፣ እቶም ትማል ንዓና በጃ ዝኾኑና ስውኣት ደሞም ዓጽሞም ረጊጽና ኢና ንሕሱ ዘለና። ብፍላይ እቶም ኣብቲ ጨኳኒ ስርዓት ምስኡ ኮይንኩም ተዳኽሩን ተጣቕዑን ዘለኹም ኤርትራውያን ኣሕዋተይ፣ ብፍላጥ ይኹን ብዘይፍላጥ ዓገብ ጥራይ እየ ዝብለኩም። ኣኺሉ እዩ ግዜ፣ ተወዲኡ እዩ ግዜ። ንዑ ናብ ኣሕዋትኩም ተመለሱ። ንዑ መሻኺን እቶም ኣብ ፈቖዶ እስር ቤትን ኣብ ፈቖዶ በረኻታትን ከርተት ዝብሉ ዘለዉ ኣሕዋትኩም ደሃዮምን ኣመቶምን ግበሩ እየ ዝብለኩም። እዛ መሬት እዚኣ ክትወግሕ እያ። ህዝበይ ተለዓል። ከም ዝተላዓልኩሞ ዘለኹም ንድሕር ንሕና ሰሚርና፣ ንድሕር ንሕና ሓቢርና፣ ወላ ሓደ ዝፍንቅለና መንግስቲ የለን። ንሕና ኢና መንግስቲ። እዚ ንዛረበሉ ዘለና ወይ ንሕና ነምልኾ ዘለና ሓደ እዩ። ንሕና ግን ሽሕን ኣሽሓትን ከፊልና ዝመፀና ጀጋኑ ደቂ ጀጋኑ ምዃንና ክንረስዕ የብልናን። ንሕና ደቂ እዚ ሓላል መሬት ኤርትራውያን ኢና። ኣነ ኣብ ሰዓት እዚ ዘረባ ክኢለ ኮይነ ኣይኮንኩን ወይ ከዓ ኣፈለመጭ ኮይነ ወይ ከዓ ከምዚ ክኢላ ናይ ዘረባ ኮይነ ቀርብ ደለ ኣይኮንኩን። ግን ይኣክል በቃ፣ ይኣክል። እዚ ዘለናዮ ስደት፣ እዚ ዘለናዮ ናብራ ለሚንና ኢና ንናበር ዘለና። ዓድና ኣይኮነን፣ መሰል የብልናን፣ ክብረት የብልናን። መኣስ ሰጉና ኣበይ የቡልና ደይንፈልጥ። ንሕና ንወረቐት፣ ነዚ ወረቐት ክንደይ ደሞም ዘፍሰሱላ ሃገር ገዲፍና፣ ንሕና ወረቐት ክንኣሪ ኣብ ዓዲ ስደት፣ ኣብ ዓዲ እንዳማትና ኣለና። ፕሊስ ኣሕዋት፣ በጃኹም እንድሕር ተረዲእኩም ማለት፣ እቶም ዋላ ብፍላጥን ብዘይፍላጥን ኣብ ካልእ ዓይነት ስምዒት ዘለኹም፣ ህግደፍ ዶ YPFDJ ዶ መንግስትና ዶ፣ መንግስቲ የብልና ንሕና። መንግስትና ስውኣትና እያ። መንግስትና ህዝብና እዩ። ንሕና ኢና። ሓንቲ ብልጽግቲ ኤርትራና ክንሃንጸ፣ ንሕና እቲ ናይ ቀደም ታሪኽና ክንመልሶ፣ ኩልና ኢደ ኢድካ ኢልና ሃየ ንለዓል። ብይኣክል ጥራይ ከማን ዝኾነ ጉዳይ ክዛዘም ኣይደልዮን እየ። ከም ኤርትራዊ፣ ብፍላይ መንእሰያት፣ ከም ናይ ቀደም መንእሰያት ጀጋኑ ኣሕዋትና ንኹን፣ ንበራበር እየ ዝብል። ብዙሕ ተዛሪበ ኣይክእሎን እየ፣ ግን ኣነ ኸዓ ከም ሰብ ክረቁሕ ስለ ዘለኒ፣ ሓደ ክልተ እንዳወለደ ስለ ዝኸይድ፣ ከምኡ ስለ ዝኣምን፣ ማለት ኣብ መላእ ዓለም ትርከቡ ኤርትራውያን ስነ ጥበበኛታት ብፍላይ ነብሰ ፍትወት ኣሕዲርኩም፣ ነዚ መዳኸሪ ስርዓት ንዕኡ ፈሪሕኹም፣ ጽባሕ ንግሆ ንእንጀራ ዶ ንገለ እንጀራ ብህዝብኹም ኢኹም ትበልዑ። እቶም ኣብ ሜድያ ስረ ጌርኩም ወጺኹም ዘለኹም ጀጋኑ ኣሕዋተይ፣ ሰብኡት ኢለኩም ኣለኹ። ከማኹም ክበዝሑ ኸኣ ትምኒተይን ጸሎተይን እዩ። እንታይ ደኣ ካብ ዝመጽእ ጀሚርካስ ኣጣምታኻ ደስ ኣይበለንን። ኣከዳድናይ ደስ ኣይብለካን። ኖ፣ ደስ ዘይብለኒ ዘይኮነ ንሕማ። ግን እዚ ናይ ቀደም ቅዲ ንኽምስሎ ኣብ ክሊፕ ገለ ዝረኣኹ ኮይኑ ስለ ተሰማዓኒ። ዲዛይነር ዲኻ ወይስ ዳይሬክተር? እሱ ደኣ ኣክተር ተበልክኒ ዘይግባእ እንዶ ኮይኑ። ኣክተር ንብሎ እኮ ኣብ ፊልምታት ሃገርና እቲ ሕማቕ ናብ ጽቡቕ ዘማእዝን፣ ንጽልኢ ናብ ፍቕሪ ዝቕይር፣ ንውድቀት ከኣ ናብ ዓወት ዝቕይር እዩ። ህይወት ብዙሓት ዝቕይር መምህር እዩ። ስለዚ ንስኻ ከምኦም ኢልካ ዲኻ ትሓስብ ቅድሚ ኣክተር እዩ ምባልካ ማለት እዩ። ንፍቕሪ ብዕምቆት ከም ናይ ልቢ ክኢላ ከኣ ባወስኽኒ። ባዘወይ ኣነ ንህይወት ብዓቕመይ እየ ዝነብራ። ቁኑዕ ኮይኑ ተረዳኢ ነገራት ከኣ ካብ ምትግባር ድሕር ኣይብልን እየ። ማለት? ኣብ ህይወተይ ደስ ዝበለኒ ምግባር ክፈቱ መዓት እየ። ኣብ ዓለም ክንዲ ዝኸበደ ይኽበድ ብጥበብ ከም ምንባር ድማ ኣየቋርጽን እየ። ወትሩ ሕጉስ ንምዃን ናይ ዕለታዊ መዓልተይ ናብ ታሕጓስ ዝህበኒ ከም ንኽህድ ነብሰይ ኣይክልክላን እየ። ንስኺ? ምንጪ ሓጎስና ይፈላለ እንድዩ። ምናልባት ንዓኻ ሓጎስ ዝፈጥረልካ ንዓይ ባዶ ክኸውን ይኽእል እዩ። ንዓይ ሓጎስ ዝፈጥረለይ ኣብቲ ቅዱስ ስፍራ ከይደ ተንበርኪኸ ከመስግን ከለኹ ኣብ ውሽጠይ ዝፈጥረለይ ሩፍታ መግለጺ የብለይን፣ ዓቐን እውን የብሉን። ናይስ። ጽቡቕ። ካብታ ብወዝቢ እንድሕር ብኣኺ ምሕሳብ ኣየቋረጽኩን። ንምንታይ ግን እንድዒ ቁመናኺ፣ መልክዕኪ ኣብ ሕልመይ ብሓሳብ ክሰላስሎ ይቐርብ። ብኸመይ ኢኻ ደው ኢለ ቆጺረኪ? ዳግማይ ክርእዮ ዝግደኒ ሓይሊ። ጽባቐይ ግን ኣስተብሂለሉ ኣይፈልጥን እየ። ንፉዕ ሰኣላይ ጽቡቕ ቪው ምስ ዝረክብ እዩ ብኣድንቖት ዝስእል። ንፉዕ ናእዳ ኣይረኸብክን ማለት እዩ። ውይ፣ እንታይ? ሶሪ። መጥቼ ላቅፍሽ ነበር ለካ እንትን ላይ ነሽ። በቃ፣ ሓራይ። ቻው። ሰላም፣ ሰላም፣ ማዙ። ሰላም ድዩ? ከመይ? ኩሉ ደሓን? ቤላ፣ ቤላ፣ ቬኑስ እንድያ ኣሲላ ተስሓቐና ሳክት ንጻወት ኣለና። ትጻወት እሞ እንታይ ትግበር? ቆልዓ እንድያ። ቆልዓ ክንደይ ድያ ዕድማ? ክንደይ? 19 እኮ ቆልዓ እዩ። ያ፣ 19 ዳ ቆልዓ ሓቅኻ። ስኢልና ሃዝራጥ፣ ወዲ ሃዝራጥ እንዳበልና ስኢልና ንጻወት ኣለና። ባይ ማሚ። ሆ፣ እታ ኦይ፣ ተጋጊና ኣለና። ኦይ፣ ኦይ፣ ኦይ። ተጋጊና። Mommy is listening, no? ኣዲ ኣነ ሰምዐታ ኢኻ ትብላ። ሕጂ ሃዝራጥ ማለት እንታይ ማለት እዩ? እንድዒ እታ ፈሊጠ እንታይ ድዩ? ሃዝራጥ እንታይ ማለት እዩ? ሃዝራጥ፣ ሃዝራጥ ግጃፍ ማለት እዩ። ጽናሕ ትመጽእ ኣሎ። እንታይ ኮንካ? እንታይ ማለት ሃዝራጥ? እንታይ ኮይነ? እንታይ ገጃፍ ማለት፣ ሃዝራጥ ዳ ገጃፍ ማለት እኮ እዩ። ጸርፊ ይኮነን እዚ ከዓ። ገጃፍ ዳ ገጃፍ እንድያ። ገጃፍ ማለት እኮ፣ ገጃፍ ማለት እኮ ሃዝራጥ። ኣንተ ኣኸላ ግደፍና ብሎ፣ ክንደይ ክንሓስብ፣ ክንሓስብ ባዕልና ካልእ ሓሳባት ኣለና፣ ካልእ ሓሳብ፣ ካልእ ሓሳብ መፂ ተጋሩ ደቂስና እኮ። የንሰይ። እንታይ ድዩ? እንታይ እንቲ? እስካ are you gonna tell my mom that I fart? Thank you, thank you. I'm sorry, I'm sorry, sir. I'm sorry, sir. I'm sorry, sir. What happened? ኣደይ ትቀትለኒ because of you? ትደሊ? Why? እንታይ ድዩ? ሃዝራጥ እኮ ጸርፊ ይኮነን እኮ። ሃዝራጥ ሃዝራጥ ማለት እኮ ፋርት። ገጃፍ። ወ? ወፋት፣ ወ። ወ፣ ኣደይ፣ the video see, I'm dead. I'm gone. እሞ ነ፣ ንስኺ እሞ ሃዝራጥ እንድኺ ኖርማል ድዩ? ሃዝራጥ፣ ሃዝራጥ ናትክ እንዳለ ሂበኪ። ኧረ ሸላ። ሃዝራጥ እንዳበልና ንጻወት ኣለና እኮ ኢለ። ካልእ እኮ ኣይኮንኩን ኢለ። ሃዝራጥ እንዳበልናስ ንጻወት ኣለና። ከምኡ ዶ ኣይኮነትን ኢለ። እንታይ ኢለ? ያ፣ ተተጋጊና፣ ካ ተጋጊና በሎ። ኧረ ስቶፕ። ኦ፣ ያ፣ ያ። እታ ገለ ኣለዋ እዛ ዓለም እዚኣ። ገለ ተሃላሊኹ ኢለ ዝበንካ፣ በቃ፣ ገለ እንድዒ እያ። ደሓን ንዕልል እሞ፣ ቬኑሰይ፣ እቲ ፍቕረይ ተረደለይ፣ ደሓን ንስኻ ኸዓ። እንታይ ፍቅር፣ ሕማቅ። እንታይ ፍቅር? እስካ two heart, three heart? ኣንቲ ቪኑስ፣ ንዓኹ እኮ ንሆላንድ እኮ ንዓኹ ከምፀኪ። ኣይመጽእ፣ ኣይመጽእ። ይህ እንታይ ኮንኪ? ከዘውረካ ክትመጽኺ? ኣይመጽእ። ኣቲ ቪኑስ፣ ኣነ እኮ ናይ ኤርትራ ኪንግ ክኸውን ደልየ ዘለኹ። ናይ ኤርትራ ተረዳኽኒ? እሳ ጃና ኣይትኾኒ። I'm America queen too. እስካ ናብ ኤርትራ ኪንግ። እሞ ንስኺ መጺኺ ምሳይ ተዘናጊዕኪ፣ ኣዛውረኪ እዛ ዓድታት፣ ኣዛውረኪ ፍሬሽ ሉፍት። እ? ሓደ ናይ ተፈጥሮ ሕጊ ዶ ክነግረካ? ተፈጥሮ ይገርም እኮ እዩ። ሓደ ሰብ ክንዲ ዝፈተኻ ፍተዎ፣ ክንዲ ዝጠቐመ ይጥቀምካ፣ ናባኻ ንኽቐርብ ክጽዕር እንተሪኢኻዮ፣ ትርሕቆ ኢኻ። ካሊእ ሰብ ምሳኻ ኮይኑ ምንም ዋጋ ዘይትህቦ ዝነበርካ፣ ሓደ መዓልቲ ክርሕቅ ከሎ ዋግኡ ይርድአካ እሞ ክትቀርቦ ትጽዕር። ንሱ ርሕቀቱ ይውስኽ፣ ንስኻ እውን ናይ ምቕራብ ድሌትካ ይውስኽ። ተፈጥሮ እዩ። ኣብ ዓለም ዘሎ ኩሉ ነገር ማግኒቱድ እዩ። ስለዚ ንስኻ እውን ቁጽሪ ከየእትኻ ውሽጥኻ ኣዳምጽ። ውሽጥኻ ዝበለካ እንተጌርካ ኣይትሰከፍ፣ ሓጢኣት የብልካ። ውሽጥኻ እንተዘይድሚጽካ ግን ሓንሳእ እቲ ይመስለካ፣ ሓንሳእ እቲ ይመስለካ። ኣብ ዕንክሊል ኢኻ ትነብር። ንሰብ እውን ኣብ ዕንክሊል ተንብር። ኣብዚ እዩ ዘሎ እቲ ሓጢኣት። ክንደይ መጽየ? ምምጻእ ኣቢኻ። እንታይ ምምጻእ ኣቢኻ? ቁሩብ ዶ ንጸበ? ንምንታይ ክንጽበ? ቁሩብ ተተዋህለልካ። ተተዋህለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? እሞ ዝመጸ ይምጻእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ገብረልካ? ንምዃኑ ክሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግጸሉ ዘይፈቱ ኩርናዕ ክብል ድዩ ደኣ ኮርናዕ ኢልኒ። ንመዘን ንብላልና ንመዘን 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 ንብላልና ንመዘን ንመዘን። ሸኽ ወደይ። ባባ ብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻዮን? ኮለል ይብል ይህሉ እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይቲ ማለት ድዩ? ዋይ ወደይ። ደሓን ሻቐሉ። እዞም ድኻታት ጠፊእና ኣይንጠፍእን ኢና። እንተወሓደ ምስ ጠመየ ክመጽእ። ካብ ገዝኡ ወጺኡ ሓዲሩ ዘይፈልጥ። ኣህ። ነቲ ገዛ ጭንቀት ክሓድሮ ምስ ጀመረ፣ ስዋ ደገ ክሓድር ጀሚሩ ይኸውን። እሾኽ። ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኑ እዩ፣ ጀማሪ እንድዩ ዘሎ። እሞ ናብ ፖሊስ ደኣ ከመልክት፣ ክኸይድ እምበር ክሕብር። ክመጽእ እዩ፣ ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር፣ ከም ዝመጽእ ድዩ ዝረኣየካ ዘሎ? ባባ ብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሸኸ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? እዛ ክዳን እዚኣ ቀይራ። ከምዚኣ ኢልካ ምሳይ ኣይትኸይድን ኢኻ። መዓስ ተኸዲነያ ነይረ ድየ? እንድዒ፣ ኣብዚ ወርሒ እዚ ግን ጌርካያ ነይርካ ኢኻ። እንታይ እሞ ቅድሚ ወርሒ? ኣነ ከማረ እየ ዝፈትዋ። ኣነ መቸም ዘረባይ ከም ተኽብረለይ እንድየ ዝፈልጥ፣ ቀይራ ጥራሕ። እንተዘይኮይኑ ከኣ ምሳኻ ኣይከይድን እየ። ውይ፣ ኣቲ በጃኺ ኢለኪ ምቅያር ገለ ሰልችኒ ኣሎ። ደሓር ከ ናይ ቅድሚ ወርሒ ገለ ዘኪርክስ እንታይ ዓቢ ነገር ኮይኑ እዩ በጃኺ ኢለኪ። ዋ። ስምዓኒ እሞ፣ እዞም ናይ ጁባ ኣዕሩኽትኻስ ቅድሚ ወርሒ እዛ ክዳን እዚኣ ተኸዲንካ መፋነዊ ጌርካሉ። ሕጂ ከኣ በጺሖም ተመሊሶምስ በዛ ክዳን እዚኣ ክትቅበሎ? ኣቲ ከመይ ዓይነት ሰብ ኢኺ በቃ? ነዚኣ ሕጂስ ተጣቢብኪ ከመይ ገይረ እየ ዘጽልኦ ገለ ኢልኪ ሓሲብኪ ምሽ? ኣነ ግን ኣይዘከርኩዎን። ኣይኮንኩን ማቴ፣ ኣብኣ ወሪሑ ከይብሉኻ ኢለ እየ። መቐጸልታ ናይታ ምሸት ከይትመስሉ። እውይ፣ ኣቲ ከመይ እዩ ዝርእስኽን? ውይ! ዋእ! ከምኣ እያ። ኣቲ ንዕባ በጃኺ ስለ ዝገይር ንዕናይ ንኺድ ይኣኽለኪ። ውይ! ኣጋጊኻኒ ከማን። ቤብ፣ እንታይ ኢኻ ኾንካ? ኣነ ተረጋጊአ ክወጽእ ከም ዝደሊ እንዳፈለጥካ ተኾንካ ተብሸኒ ኣለኻ። እሞ ልዕሊ እዚ? እዋ፣ እሞ ኺድ እንዶ፣ ከርክበካ እየ ኣነ። ኣበይ? ናበይ ክሓልፍ? መቸም ክብረት ዝበሃል የብልክን። ኣነ ኣብኡ ኮፍ ኢለ ከለኹስ ንስኺ ጢልጢል እንዳበልኪ ክትመጽእ። ከምኡ ዝበሃል የለን። ቀልጥፊ እዚ ከይደ ራበኽዎ ከለኹ። ውይ! እንታይ ኢኻ ኾንካ ወደይ? ሎማዓንቲ ብምፍርራሕ ወዲእካኒ። በቃ ሕራይ ወዲኤ እየ። በቃ ንዓ ጨና ምረጸለይ። ከምዚ መናውሒ ግዜ ገለ ጥራሕ እዚኣ ሓሲብክያ ከይትኾኒ። ዋእ፣ ማቲ፣ ከምኡ ኣይኮንኩን እንድየ ሓሲበያ። ትሕጎሰለይ መሲሉኒ እየ እምበር፣ ደሓን ጸገም የለን፣ ባዕለይ እኮ ክመርጽ እኽእል። ስምዕኒ፣ ምሳይ ትወጺ ክሳብ ዝሃለኺ፣ ኣነ ዝፈትዎ ነገራት ጥራሕ ክትገብሪ። እንታይ ዓይነት ቆርበት ሓርገጽ እዩ ዘለኪ? ንዕናይ እስኪ በጃኺ ኢለኪ። እሞ ብሓንቲ ጨና እኮ ልብና ተዓጽዩ። ዋእ፣ ለውጢ ዘይብሉ? ለውጢ ትፍተዊ። ቀልጥፊ ርክብኒ ንታሕቲ ኣለኹ። ብጽብጽ ረሳሕ። ኣብ ሆቴል ክነግረካ በዓል ልዋም ዓጺናካ ንኸዳኹ ኣለና ፍራንክፈርት። ዘልዘል እንዳበልካ ናብ ሽቓቕ ትኸይድ ኣብ ጥራሕ ምሳኻ ኣልካ ደዊለናልካ። በየን ረኺብክዮ ንዓወት ካራታ ክትገብር ብሎኮሊ ብዋትሳፕ እንዳረኸብኳ ብመሰንጀር ትረኽበካ ሰብ ኢኻ እኮ እስኻ። ኣንታ ውርደተኛ ረሳሕ። ረሳሕ ረሳሕ። ደቅኻ ደይተዕቢ ሰላም ጌርካ ህይወትካ ደይትመርሕ። ከማኻ ዓይነት ኣነ ረሳሕ ሰብ ርእየ ኣይፈልጥን እየ። እታ ሓቒፋትካ ትሓድር ሰበይቲ ከመይ ዓይነት ሰበይቲ እያ ብጣዕሚ እዩ ዝገርመኒ። ክገርመኩም የሕዋት መኣም መደቀሲ ቆልዓሲ እዛ ቆልዓ ተደዊላትሉ እብለኩም ኣለኹ። ቴሌፎን ሒዝዋ ንሻዕ ይጎይ ነይሩ። ረዮ ረዮ ካራ ረዮ። ሓደ መዓልቲ ክሳብ 15 ሸሪጣ ተዛርበኩም ኣለኹ ጓል። ከምዚ ዓይነት ውዑይ ፋራ ሰብ ርእየ ኣይፈልጥን እየ። ኣብ ጀርመንሲ ክትክልብ ክትዝሙ ሰልጠነስ እቲ ጸፋር እግርኻ ከይሰደድካዮስ ኣንሶላ ቀዲድካ። ልዕሊ እዚ ውርደት ኣሎ? ናይ ደንጎላ ጥራይ ኢና ንዛረብ ዘለና ንሕና ናይ ደሓር። እስኻ ግን ኣንሶላ ጽፍርኻ ድቐድድ ኣብ ጀርመን እሞ ድማ ኣብ ልዋም ትበሃል ጓል ክሳብ 15,000 ዶላር ኣሜሪካ ትቐልጠካ ጓል። እቲ 15,000 ዶላር ገንዘብ ህዝቢ ስለ ዝኾነ ደይ ስንኻ ሑጻ ቆርጥመሉ። ኣነ ደላይ ፍትሒ፣ ኣነ ከምዚ፣ ኣነ ከምዚ ኢልካ ካብ ህዝቢ ትግራይ ብሽም ህዝቢ ትግራይ ትሽቅጦ ነበርካ፣ ብሽም ስደተኛታት ኤርትራውያን ትገብሮ ዝነበርካ፣ ትዘምቶ ዝነበርካ፣ እዚ ኩሉ ገንዘብካ ኮይኑ ይስምዐካ ድዩ? ደይ ስንኻስ ሑጻ ቆርጥሞ ኣሎ። ይገርመካ እኮ እዩ። ጸላኢና ንግሆን ምሸትን ነብሱን ቤተሰቡን ኣዝማዱን ዓሌቱን ሒዙ ክዋረድ ኣይበላዕ ቴንዳ ኮይኑ ቆርበቱ እምበር ደይእለኸ ካብ ሰብ ክውል ደይብልከ። ኣይሓፍርኒ ግን ኣይሓፍርኒ። ነገር የለን፣ ዝወፀ ሓበሬታ እውን የለን። ግን ኣብ ኣስመራ ከምዚ ዓይነት ተጓንፎ ኣጓኒፉ ኣሎ ሓፍትና፣ ስነ ጥበባዊት ኣድያም ስብሓት ማለት እዩ። ብጣዕሚ ብጣዕሚ እዩ ዝገርም። ብርግፅ ንሳ ዘጥፈቶ ጥፋት ብዙሕ ኣይህሉን። ያን ያህል ክንዲ ትኣክል ኣብቲ ስነ ጥበብ ናይ ፖለቲካ ተንከፍ ነገራት ኣይትዛረብን ኣይትሰርሕን ማለት እዩ። ፖለቲካ ብዙሕ ኣይትፈትውን፣ ኣብቲ ኢንተርቴይንመንት እያ ተዘውትር። ግን ብኸመይ መንገዲ ከም ዝኾነ ኣይፈለጥናን፣ ግን ሒዞም ኣለዉ ማለት እዩ። ምሓዝ ማለት ግን ምእሳር ማለት ኣይኮነን። ክሰድዋ እውን ይኽእሉ እዮም። ፅባሕ ንግሆ ክሰድዋ እውን ይኽእሉ እዮም። ነፃነት ኣሪኦም ማለት እዩ። ነፃ እንተኮይና ክሰድዋ ይኽእሉ። ገበን እንተሃልይዋ ግን ክትፀንሕ እውን ትኽእል እያ ማለት እዩ። ስለዚ እዛ ሓፍትና ከምኡ ገይሮም ኣለዉ። እዚኦም እቶም ናይ ፀጥታ ኣካላት ናይታ ሃገር እዮም ሒዞማ ዘለዉ ማለት እዩ። ኣብ ኣዲስ እንዳሃለየት ግን ምስ ህግደፍ ኮይና ትሰርሕ ነይራ እያ ይብሉ ገለገለ ሰባት። ምክንያቱ ኣብቲ ስለያ ገለ ትሕመይ ስለ ዝነበረት ማለት እዩ። ሕጂ ግን ስሕተት ከም ዝኾነ ተኣሚኑ ኣሎ ማለት እዩ። ምንም ዓይነት ናይ ስለያ ስራሕ ይሰርሕ ናይ ኣብቲ ናይ ስነ ጥበብ ጥራሕ ከም ትሳተፍ እዮም ዘሎ ሓበሬታ ማለት እዩ። ክቡራት ተኸታተልትና፣ እቲ ፍጻመ ተፈጺሙ ዘሎ ሎሚ ዕለት እዩ ማለት እዩ። ክሳብ እዞም ደቀይ፣ ሓሳብ ልብኹም የስምረልኩም፣ ምሉእ ህይወትኩም ሓጎስ ዝመልኦ ይኾነልኩም።